تستمعون الآن إلى برنامج رسالة سلام لفضيلة الشيخ برهان سعيد. بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ሰማዕትና ኣብ ሙሉእ ዓለም ዘለኹም፣ السلام عليكم ورحمة الله وبركاته. كل عام وأنتم بخير. ኣብ ዘለኹምዎ ቦታ ረቢ ስብሓነ ወተዓላ ይሓልወኩም፣ ወናብኡ ስብሓነ ወተዓላ የቕርበኩም። ኩሉ ሕማቕ ነገር ድማ ይልምኖ ክቡር ጎይታ ንኽርሕቐልኩም። ክቡራት ሰማዕትና፣ كل عام وأنتم بخير ይብለኩም። ሎሚ ዕለት 29 ናይ ዙልቅዒዳ ኮይኑ ይርከብ። እሱ ኸዓ መጨረሽታ ናይ ወርሒ ዙልቅዒዳ ክኸውን ከሎ፣ መጀመርያ ናይ ወርሒ ዙልሕጃ ይኣትው ኣሎ ማለት እዩ። ወርሒ ዙልሕጃ ድማ ሓደ ካብቲ ኣዋርሕ ሙሓረም ዝኾነ፣ إن عدة الشهور عند الله 12 شهرا في كتاب الله፣ ሓደ ካብቲ أشهر الحرم ኮይኑ ይርከብ። ወካብቲ ድማ ረቢ ስብሓነሁ ወተዓላ ዘኽበሮ፣ ላዕሊ ቦትኡ ዝገበሮ ወርሕታት ኮይኑ ይርከብ። ስለዚ እዘን 10 መዓልቲ መጀመርያ ናይ ወርሒ ዙልሕጃ ብጣዕሚ ክቡር ጎይታ ይፈትወን የኽብረን። ስለዚ ብአን ምሒሉ ይብል፣ والفجر وليال عشر، والفجر وليال عشر። መብዛሕቶም ሙፈስሪን ኢሎም ነዘን ليالي عشر እዚኣተን ليالي عشر من ذي الحجة እየን። ወሰይድና ሙሓመድ ሰለላሁ ዐለይሂ ወሰለም ነዘን 10 መዓልቲ ኢሉ፣ ما من أيام العمل الصالح فيهن أحب إلى الله من هذه الأيام. قالوا: ولا الجهاد في سبيل الله. قال: ولا الجهاد في سبيل الله إلا رجل خرج بماله ونفسه ولم يرجع من ذلك بشيء. ካልእ ሓዲስ ድማ ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም፣ ما من أيام العمل الصالح فيهن أحب إلى الله من هذه الأيام، فأكثروا فيهن من التهليل والتكبير والتحميد والتسبيح، أو كما قال صلى الله عليه وسلم. إذن ክቡራት ኣሕዋት፣ እዘን 10 መዓልቲ እተን ዝበለጻ መዓልትታት ኮይነን ይርከባ። ካብ 360 መዓልቲ ኣብ ዓመት ዝርከብ፣ 10 ካብኣተን ፍሉያት ረቢ ዝፈትወን ዓመል ሳልሕ ክትገብር እዚአን እየን። ተሓተትካኒ ተበልካኸ፣ ወላ ካብ 10 መዓልቲ ናይ ረመዳን? እወ እብለካ። መዓልትታት፣ እዘን መዓልቲ እዚኣተን ኣፍደል ካብ መዓልትታት ናይ ወርሒ ረመዳን ሙሉእ። ወይ ለይትታት ናይዘን መዓልቲ እዚኣተን፣ ለይቲ ማለት እዩ፣ ኣፍደል ካብ ለይቲ ናይ ወርሒ ረመዳን እንትርፊ ለይለተል ቀድር። ብጀካ ለይለተል ቀድር ተረኡ ኮይኑ፣ ካልእ ኩሉ ሰይድና መሓመድ ዓለይሂ ሰላቱ ወሰላም ክብሉ ከለዉ፣ العمل الصالح فيهن أحب إلى الله من هذه الأيام. ኢዘን ከምዚ ገይሮም ሰይድና መሓመድ ዓለይሂ ሰላም ከበሽሩና ከለዉ፣ ወዚ ፉርሳ እዚ ብህይወትካ ክትረኽቦ ከለኻ፣ ክቡር ሓወይ፣ ክብርቲ ሓፍተይ፣ ስቕ ኢሉ ካባኻ ክሓልፍ የብሉን። العمل الصالح أحب إلى الله ማለት እንታይ ማለት እዩ ዘረባ እዚ? ማለት ኣብዚአን ዘውደቕካየን ዓመል ሳልሕ፣ እቲ ኣጅሪ ናቱ ብብዝሒ ይርከብ። ክንደይ እዩ? ኣላሁ ኣዕለም። ሓቢእዎ ክቡር ጎይታ። ኣብዚአን ደስፈርካየን ስራሕ ክንዲ ምንታይ ኣጅሪ ኣለካ? ኣላሁ ኣዕለም። ወላኪን ኢሎሙና ሰይድና መሓመድ፣ እቲ ረአቲ ማዕረ ናይቲ ኣጅሪ ሰሓባ፣ ምብዝሑን ምውሓዱን ክፈልጡ ስለ ዝደለዩ፣ "ولا الجهاد في سبيل الله" ኢሎም። ብረትካ ተሰኪምካ፣ ነፍስኻ ኣውፂእካ፣ ክትከይድ ከለኻ ናብ ሜዳ ክትጋደል ሰቢልላህ፣ ገንዘብካን ሩሕካን ክኸይድ እንከሎ፣ ወላ ተደይ ሞትካ፣ ወላ ተደይ ኣቢልካ ዓመል ሳልሕ እዩ ጅሃድ ክበሃል ከሎ። ዝለዓለ ዓመል እዩ። ማንም ሰብ ኣይኮነን ዝገብሮ። ኢላ እቶም ሰብ ኢማን ወሰብ ተወኩል፣ ሰብ ኣዕማል ሳሊሓ ዝገበሩ፣ ኢማን ሓፍ ዝበለ፣ እሶም እዮም ዝኽእሉ ከይዶም ጅሃድ ፊ ሰቢልላህ ክብሉ። እወ፣ በዓል ኢማን እዩ ኣብ ኲናት ደው ዝብል ፊ ሰቢልላህ። ኢማን ዘይብሉ ይሃድም። ኢማን ዘይብሉ ኣስለን ኣይሓስቦን ከይዱ ከማን ነፍሱ ደሙ ከፍስስ። እሞ ኸ ሳፊ ሙሰፋ ሊላሂ ተዓላ ኢልካ። ሰይድና መሓመድ ይብሉ፣ "رب قتيل المعركة الله أعلم بنيته." ክንደይ ሰብ ኣሎ ምእንትን ስምዑ ለይ ክብል ይዋጋእ። ክንደይ ሰብ ኣሎ ከዓ ንመሬት ኢሉ ከዓ ንሓመድ ኢሉ ከዓ ዝዋጋእ። ፊ ሰቢልላህ ምእንትን ረቢ ኢሉ ዝዋጋእ ውሑድ እዩ። ስለዚ ሓቲቶም ሰሓባ፣ "ولا الجهاد في سبيل الله، ولا الجهاد." ሰብ ክዋጋእ ፊ ሰቢልላህ ተኸይዱስ ዓመል ሳልሕ እዩ። እዘን ኣብዚ 10 መዓልቲ ሕና ንገብረን ኣዕማል፣ ሓታ ኣልጅሃድ ፊ ሰቢልላህ ኣብ ቅድሚአን ውሑድ ኮይኑ ይረኣይ? ነዓም ኢሎም ሰይድና መሓመድ። ውሑድ ኮይኑ እዩ ዝርከብ። ኢላ ረጁል ኢልካ ብገንዘቡን ብጉልበቱን ወፂኡ ፊ ሰቢልላህ ዝተዋግአ እሞ ብኡ ገይሩ ከዓ ሞይቱ ኣይተመለሰን። ኢላ ነዚ ኢኻ እምበር ደይትቕድሞ፣ ካልእ ንኹሉ ወላ ሙጃሂድ ይኹን ወላ ደይ ሙጃሂድ ይኹን፣ ትቕድሞ ትኽእል ኢኻ። ኣላህ፣ ነዓም። ስለዚ እዚ ዓብዪ ዕድል እቶም፣ ንሕና ድኻታት ኢና ዝብሉ፣ ዓመል ክንገብር ኣይንኽእል ኢና ከምቶም ሃፋትም። እቶም ንሕና፣ ስኩናት ኣካላት ኢና፣ ጎደሎ ኣካላት ኢና ዝብሉ፣ ከምቶም ብረት ተሰኪሞም ፊ ሰቢልላህ ክዋግኡስ ክንበጽሕ ኣይንኽእል ኢና ዝብሉ፣ ኣንትን ኣብ ገዛኽን ዘለኽን ደቂ ኣንስትዮ፣ ንሕና ከም ሰብኡት ኮይንና ድላይና ስራሕ ክንገብር ኣይንኽእል ኢና ትብላ። ኣንቱም ኩላትኩም መላእ ዓለም ኣስላም፣ እዘን 10 መዓልቲ ፉርሳ ረቢ ስብሓን ወተዓላ ዓብዪ ዕድል ሂቡኩም ኣሎ። ዳሕራይ ድማ ኢሎም ሰይድና መሓመድ ዓለይሂ ሰላም፣ "العمل الصالح أطلق"፣ ዝኾነ ዓመል ሳልሕ፣ العمل الصالح ኢልካ ንረቢ ንኽትፈትዎ ዓመል ሳልሕ እዩ። ጽቡቕ እምነት ክትገብር ዓመል ሳልሕ እዩ። ክትሰግድ ሰላዋት ፈሪዳ ዓመል ሳልሕ እዩ። ኣብ እዋነን ከምቲ ዝኣዘዘን ክቡር ጎይታ፣ ጾም ክትጸውም፣ ሓጅ ክትሕጅጅ፣ ምሕራር ክትሓርድ፣ ማለት ቁርባ ኡድሕያ፣ ኩሉ እዚ ዓመል ሳልሕ እዩ። ላኪን ብዝበለጸ ዓመል ሳልሕ ኣብዘን መዓልቲ እዚኣተን ኮይኑ ዝርከብ ዝበለጸ እተን ዝበልወን ቃላት ሰይድና መሓመድ ሰለላሁ ዐለይሂ ወሰለም፣ "فأكثروا فيهن من التهليل والتكبير والتحميد والتسبيح" ኢሎምና ዓለይሂ ሰላቱ ወሰላም። ኢዘን ከብር፣ ኣብዘን መዓልቲ እዚኣተን ሀልል፣ ኣብዘን መዓልቲ እዚኣተን ሰብሕ፣ ኣብዝሕ ብዝከኣለካ። እዚ ዓቢ ወዝን ኣለዎ፣ ክብደት ኣለዎ عند الله سبحانه وتعالى። ክቡር ሓወይ፣ ክብርቲ ሓፍተይ፣ እዚ ንሕና ብህይወትና ክንዛረብ እንከለና ሎሚ ሰብሕ ሀልል ቀሊል ኮይኑ ስምዓና፣ ውሑድ ኮይኑ ስምዓና፣ ወይ ድማኒ ክንድቲ ዋጋ ዘይብሉ። ኣኑ ትርኢ ኣለኻ፣ እዚ ኩሉ ሰብ ከምዚ ጌርካ ክትዘኻኸሮ ከለኻ ኣይጓየይን ኮይኑ ትረኽቦ ኣብቲ ዚክሪ ናይ ረብል ዓለሚን። ላኪን ምስ ሞተ፣ እዚ እኮ እዩ ዘሎ ሕጂ ፍልልይ። "الذين يؤمنون بالغيب ويقيمون الصلاة." መዓስ ኢኻ ንስኻ ነዚ ነገር እዚ፣ ሓቂ ከም ምዃኑ ትርዳእ? ምስ ሞትካ። ኣብ ቀብርኻ ምስ ኣተኻ፣ كما في بعض الأحاديث ዝበልዋ ሰይድና መሓመድ ዓለይሂ ሰላቱ ወሰላም፣ ቀብርኻ ምስ ኣተኻ ኣንታ ሙእምን፣ መን መጸካ? ሓደ ሰብኣይ ጻዕዳ እተኸደነ፣ መልክዑ ጽቡቕ፣ ፍሽኽ ኢሉ ኣብ ቀብርኻ እዩ ፍሽኽ ኢሉ ረኽበካ። መን ድኣልካ እስኻ ትብሎ ሽዑ። መን ኢኻ እስኻ ትብሎ። ብለካ ኣነ ዓመሉከ ሳልሕ። ኣላህ፣ እቲ ኣብ 10 መዓልቲ ዝልሕጃ ትገብሮ ዝነበርካ ኣነ እየ። ሓጅ ትሕጅዞ ዝነበርካ ኣነ እየ። ትጾሞ ዝነበርካ ወርሒ ረመዳን ኣነ እየ ይብለካ ሽዑ ሰብ ሰብኣይ እዚ። ሪኢኻ? لذلك ኢሎም ሰይድና መሓመድ ዓለይሂ ሰላቱ ወሰላም፣ الناس في غفلة إذا ماتوا انتبهوا. الناس في غفلة. لذلك ይብሉኻ፣ من مات قامت قيامته. من مات قامت قيامته. ንስኻ ሕጂ ወንስኺ ክቡርቲ ሓፍተይ መዓዝ ከም ትሞቲ ኣይትፈልጥን ኢኺ። እዘን 10 መዓልቲ ሕጂ ጽባሕ እያ ክትጅመር እንሻ ኣላህ፣ ወይ ድሕሪ ጽባሕ። ተገዲስካ ፕሮግራም ጌርካ በርናምጅ ጌርካ ተቐበልን። 10 መዓልቲ እየን፣ أياما معدودات. لذلك ሰላት ከይተሕልፍ፣ ጾም ከይተሕልፍ፣ ተስቢሕ ተህሊል ሙሉእ መዓልቲ ሙሉእ ለይቲ፣ ቅያመ ሌል ከይተሕልፍ፣ ቅራኣት ኣልቁርኣን ተኽኢልካ ኣብዘን 10 መዓልቲ ክትከትም ዝበለጸ። ያኒ ማለት እዩ ክንደይ ከድልየካ እዩ? ሰለስተ ጁዙእ ክትቀርእ። ያ ጀማዓ፣ ፉርሳ እዩ እዚ፣ ዓርድ ምን ረብ العالمين፣ ዓርድ ኻስ ምስ ብሉኻ። ሕጂ ሱፐርማርኬታት ከይድ ከለኻ ይሂ ተኽፊዳት ወዓርድ ኻስ ይገብሩልካ። ወዛሕማ ሰብ ትረክብ ኢ ኛም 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 ብሎ ምእንትን ነዛ ዱንያ እዚኣ፣ ክዳን ድዩ ዋላ ዝኾነ እዩ ብረኺስ ንክረክብ። ንህልካ ዓርድ ድማ ንየውም القيامة ረቢ ስብሓን ወተዓላ ብለካ ኣሎ፣ العمل الصالح فيهن أحب إلى الله من هذه الأيام. ኣይትረክብን ኢኻ ኣበደን። እዚኤን እየን። لذلك፣ እቶም ደይትኽእሉ ክትጸሙ፣ ደይትኽእሉ፣ ቅያመ ለይል ክተብሉ፣ ኣብ ምንታይ ረክዙ? ኣብ ዚክር ኣላህ ዘክሩ። فأكثروا فيهن ኢሎም ሰይድና መሓመድ من التهليل والتكبير والتسبيح والتحميد። እዚ የሕምቐካ። ንስኻ ማኪና እንዳዘወርካ ስብሓንላህ፣ ኣልሓምዱሊላህ፣ ወላ ኢላሃ ኢላ ወላሁ ኣክበር ክትብል የሕምቐካ። ንስኺ ድማ ወላ እንዳሰራሕኪ ከለኺ፣ ኣብ ገዛኺ እንዳጠበኽኪ እንዳበልኪ ከለኺ፣ ስብሓንላህ ወልሓምዱሊላህ ወላ ኢላሃ ኢላላህ ወላሁ ኣክበር ዓው ኢልኩም የሕምቐኩም? እዚ ኣየሕምቐናን እዩ። ወላኪን ክቡራት ሰማዕትና ፍለጡ፣ ኣብዚታት ረቢ ዝወፈቆ እዩ ዝሰርሕ፣ ረቢ ዘይወፈቆ ኣይሰርሕን እዩ። ናዓም፣ ረቢ ዝተገደሰ፣ والذين جاهدوا فينا፣ ዝተገደሰ ዓመል ክገብር ረቢ ወፍቆ። ዘይተገደሰ ኸ ረቢ ድማ ኣይውፍቆን እዩ። ስለዚ ተገደስ፣ ተገደስ፣ ለኣኑ ኣብ ቀብርኻ ምስ ኣተኻ ክትጣዓስ ኢኻ። ተገደስ፣ ነዚ ነገር እዚ ክትሰምዕ ከለኻ ዓመል ሳልሕ 10 መዓልቲ፣ ኣብዘን 10 መዓልቲ ብዝያዳ ንረቢ العالمين ስብሓን ወተዓላ ኣገዳሲ ኣርእዮ፣ ብዝያዳ ናብ ረቢ ስብሓን ወተዓላ ቅረብ። እወ፣ እዚ ወድሓንኩም። نسأل الله سبحانه وتعالى ንረቢ ንልምኖ ክውፍቐና ናብ ዓመል ሳልሕ። ቀሊል ኣይኮነን፣ ቀሊል ኣይኮነን ክቡራት ኣሕዋት። ሕራይ፣ ትሕዝቶና ትፈልጥዎ ኢኹም ክቡራት ሰማዕትና፣ መልእኽቲ ናይ ሰላም። እዋ። ሕራይ፣ ፋስል፣ ፋስል ኣብቲ ትሕዝቶና ክንመጽእ ኢና እንሻ ኣላህ። ኣርሒቕኩም ኣይትኽዱ ክቡራት ሰማዕትና። بسم الله الرحمن الرحيم. السلام عليكم ورحمة الله وبركاته. ካብቲ ርህራሄ ኣላህ ንባሮቱ ሰናይ ተግባር ዝገበረሉ ፍሉጥ መዓልትን እዋንን ብምግባሩ እዩ። ኣብዚ እዋን እዚ 10 መዓልትታት ናይ ወርሒ ዙልሕጃ እየን። ኣብኣተን ትእዛዝ ኣላህ ምፍጻምን ሱናታት ምብዛሕን ይፍቶ። ከም ሓጂ፣ ዑምራን፣ ጾም፣ ሰላት ምስጋድን፣ ሰደቓ፣ ምጽዋት ምሃብን፣ ተክቢር፣ ታሕሚድ፣ ታህሊል ከተብዝሕ ይፍቶ። ከምኡ እውን ቁርኣን ምቕራእን ምምሃርን ካልእ ጽቡቕ ስራሕን ምስራሕን። እብኒ ዓባስ ረዲየላሁ ዓንሁ ነቢይ ሰለላሁ ዓለይሂ ወሰለም ከምዚ ኢሎም ይብል፣ ካብ ካልእ መዓልትታት ናብ ኣላህ ዝተፈተዋ እዘን ናይ ዙልሕጃ 10 መዓልትታት ኮይነን ካብአን ንላዕሊ ዝስራሓለን መዓልትታት የለን። ከምዚ ድማ ኢሎም ሓቲቶሞ፣ ወላ ጅሃድ ፊ ሰቢልላህ? ወላ ጅሃድ ፊ ሰቢልላህ፣ ብዘይካ ሓደ ሰብ ንጅሃድ ብነብሱን ንብረቱን ከይዱ ፈጺሙ ዘይተመለሰ። ትርሚዚ ዘመሓላለፎ። እታ ቀንዲ መዓልቲ ድማ ናይ ዓረፋ መዓልቲ እያ። እዛ መዓልቲ ዓረፋ ካብ ካልኦት መዓልትታት እትበልጸሉ ምኽንያት ኣላህ ካብ ኣዳም ቃል ኪዳን ዝወሰደሉ መዓልቲ እዩ። እዚ መዓልቲ እዚ ናይ ኣላህ ሃይማኖት ዝመልኣሉ መዓልትን ጸግኡ ንነቢይናን ንህዝቡን ዝተመመሉን እዩ። እዚ መዓልቲ እዚ ናይ ሓጢኣት ምሕረት፣ ካብ ገሃነም ምድሓንን ኣብ ዓረፋ ንዘለዉ መዓልቲ ዒድ እዩ። ነቢይና ሰለላሁ ዓለይሂ ወሰለም ነቲ ኣብ ሓጅ ዘየለ ሰብ መዓልቲ ሓጅ ጹሙ ኢሎም። ከምዚ ድማ ኢሎም፣ ጾም መዓልቲ ዓረፋ ናይ ዝሓለፈት ዓመትን ናይ ትመጽእ ዓመትን መቕፊራ ክገብረልና ንኣላህ ንልምን። ሙስሊም ዝመዝገብዎ። ነቢይና መሓመድ ሰለላሁ ዓለይሂ ወሰለም ዝበለጸ ዱዓ ኣብ መዓልቲ ዓረፋ ኣነን እቶም ዝሓለፉ ነቢያትን ዝበልዎ፣ ብዘይካ ሓደ ኣላህ ብሓቂ ክንግዝኦ ዝግብኣና ካልእ ኣምላኽ የለን፣ ሸሪካ ዘይብሉ፣ ንግስና ናቱ፣ ምስጋና ንዕኡ፣ ኣብ ልዕሊ ኩሉ ክእለት ዘለዎ እዩ። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة سلام لفضيلة الشيخ برهان سعيد. السلام عليكم ورحمة الله وبركاته። ክቡራት ሰማዕትና ተመሊስናኩም ኣለና። እወ፣ ትሕዝቶና ብዛዕባ መልእኽቲ ናይ ሰላም። ሰይድና መሓመድ ሰለላሁ ዓለይሂ ወሰለም ብኸመይ ተናቢሮም ምስ ደቆም? ደቅና ኣማና እዮም ፊ ኣዕናቂና። ረቢ ስብሓነ ወተዓላ ውላድ ዝሃቦ ዓብዪ ንዕማ ሂብዎ ማለት እዩ። المال والبنون زينة الحياة الدنيا። በዓል ሰይድና ኢብራሂም ዓለይሂ ሰላም ብጣዕሚ ውላድ ይፈትዉ ነይሮም። ረቢ ድማ ስብሓነ ወተዓላ ምስ ዓበዩ፣ ዓበይቲ ምስ ኮኑ ሂብዎም። ስለዚ እንታይ ኢሎም ዱዓ ግብሩ ነይሮም? الحمد لله الذي وهب لي على الكبر إسماعيل وإسحاق إن ربي لسميع الدعاء። ውላድ ዓብዪ ንዕማ ከም ምዃኑ። ከምኡ እውን ነቢይላህ ዘከርያ እንታይ ኢሎም ዱዓ ገይሮም? رب لا تذرني فردا وأنت خير الوارثين። ክቡር ጎይታ እንታይ ኢሉ? فاستجبنا له ووهبنا له يحيى وأصلحنا له زوجه። يا سلام። ከምኡ እውን ክቡር ጎይታ ኢሉ፣ المال والبنون زينة الحياة الدنيا። ወዚ ዚና እዚ ረቢ ስብሓነ ወተዓላ በርዱ ንሰይድና መሓመድ ሰለላሁ ዓለይሂ ወሰለም ሂብዎም። ፈመልእኽትና ከመይ ገይሮም ሰይድና መሓመድ ሰለላሁ ዓለይሂ ወሰለም ብሰላም፣ ብመሓባን፣ ብፍቕርን፣ ብጥበብን ከመይ ገይሮም ተኻይዶም ምስ ደቆም ክንብል ኢና ኢንሻ ኣላህ። ኣብዛ ሎማዓንቲ ኣብዛ ክብርቲ ትሕዝቶና ኢንሻ ኣላህ። እወ፣ ሰይድና መሓመድ ሰለላሁ ዓለይሂ ወሰለም ሽዱሽተ ውላድ ረቢ ስብሓነ ወተዓላ ሂብዎም። ውላድ ከኣ ህያብ እዩ ካብ ረቢ ስብሓነ ወተዓላ። ክቡራት ሰማዕትና፣ ውላድ ዝደለየ ንረቢ ይልምን። ካብ ርሕመት ናይ ረቢ ስብሓነ ወተዓላ ክቐብጽ የብሉን። ወላ መኻን ይኹን፣ ወላ መኻን ትኹን ጓል ኣንስተይቲ ካብ ራሕመት ናይ ረቢ፣ ህያብ ናይ ረቢ ስብሓነ ወተዓላ ክትቐብጽ የብልካን። ይብል ክቡር ጎይታ፣ لله ملك السماوات والأرض يخلق ما يشاء። ሪኻ? يخلق ما يشاء يهب لمن يشاء إناثا ويهب لمن يشاء الذكور أو يزوجهم ذكرانا وإناثا ويجعل من يشاء عقيما إنه عليم قدير። ኢዘን ክቡር ጌታ ህያብ እዩ ድህብ። ያተራ ክንደይ ነይሮም ደቆም ንሰይድና ሙሓመድ ሰለላሁ ዐለይሂ ወሰለም ካብ መን ከ ወሊዶም እስከ ንርኣይ። ወሊዶም ሰይድና ሙሓመድ ሰለላሁ ዐለይሂ ወሰለም ሽዱሽተ ውላድ፣ ሰለስተ ደቂ ተባዕትዮ፣ ዓፍወን፣ ሸውዓተ ውላድ፣ ሰለስተ ደቂ ተባዕትዮ፣ ኣርባዕተ ደቂ ኣንስትዮ። እወ፣ ሸውዓተ እዮም ነይሮም። ይቕሬታ ይሓትት። እሶም ከኣ ዓብደላህ፣ ኣልቃስም ወዓብደላህ ወኢብራሂም። እቲ ዝዓበየ ኣልቃስም፣ ብኦም እዮም ከኣ ሰይድና ሙሓመድ ሰለላሁ ዐለይሂ ወሰለም ይጽውዑ ነይሮም። ያ ኣበል ቃስም ይብልዎም ነይሮም እቶም ብጾቶም ሰለላሁ ዐለይሂ ወሰለም። ከምኡ እውን ዓብደላህ ወኢብራሂም። ኣልቃስም ወርሕን 7 ዓመትን 7 ወርሕን ተናቢሮም ብድሕራይ ሞይቶም። ኣዲኦም ኸዲጃ ብንት ኹወይሊድ ኮይና ትርከብ። ወዓብደላህ ብዘበን እንቡዋ ተወሊዶም። ዓብደላህ፣ ያዕኒ ሰይድና መሓመድ ነቢ ምስ ኮኑ፣ ረቢ ስብሓነ ወተዓላ ዓብደላህ ተባሃለ ቆልዓ ሂብዎም። እወ። ብድሕሪ ዓብደላህ፣ ሓደ ካብቶም ደቂ ተባዕትዮ ማለት እዩ፣ ኢብራሂም። ኢብራሂም ከኣ ኣብ መዲና እዩ ተወሊዱ። ወዲኡ ድማ ማርያ ኣልቁብጥያ። ማርያ ኣልቁብጥያ። እወ፣ ኣደ ኢብራሂም ዓለይሂ ሰላም። ኢብራሂም ወዲ ሰይድና መሓመድ ሰለላሁ ዐለይሂ ወሰለም ይብሉ ብዛዕባኦም ሰይድና መሓመድ፣ "ለው ዓሸ ለካነ ነቢያን ተቅያ" ኢሎም ሰይድና መሓመድ ዓለይሂ ሰላቱ ወሰላም። ላኪን ኣይሞቱን፣ ኣይተናበሩን ሰይድና ኢብራሂም። ወክመውት እንከሎ ሰይድና ኢብራሂም ብጣዕሚ ሓዚኖም ሰይድና መሓመድ ሰለላሁ ዐለይሂ ወሰለም። ካብ ኣዋልድ ድማ ረቢ ስብሓነ ወተዓላ ንሰይድና መሓመድ ሰለላሁ ዐለይሂ ወሰለም ኣርባዕተ ኣዋልድ ሂብዎም። ኣርባዕተ ኣዋልድ። እዚ ኸኣ ሓደ ካብቲ ዓቢ መርመራ ይምርምሮም ክቡር ጌታ ንባረቱ። ሓደ ካብቶም ዝተመርመሩ ሰይድና መሓመድ ሰለላሁ ዐለይሂ ወሰለም ኣርባዕተ ኣዋልድ ክቡር ጌታ ሂብዎም። መን ኣዲአን? ኸዲጃ። ከመይ ኢልካ ተመርሚሮም ትብለና ኣለኻ? እወ፣ ብዋልድ ዝተበኮረ ወይ ኣዋልድ ብብዝሕ ዝወለደ ኣብ መርመራ ኣትዩሎም ምስ ረቢ ስብሓነ ወተዓላ ማለት እዩ። እሱ ኸዓ ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ "መን ابتلي بهؤلاء البنات فصبر على تربيتهن وأحسن إليهن كن له سترا من النار." እዚ እቲ መርመራ። ድሕር ረቢ ስብሓነ ወተዓላ ውላድ ሂብካ እሞ ኩለን ኣዋልድ ተኮይነን ወይ መብዛሕትኡ ኣዋልድ ተረኣ ኮይነን፣ እዚ ሓደ ካብቲ ዓብዪ መርመራ። ጽቡቅ ጌርካ እንድሕር ኣዕቢኻየን፣ ድሕር ደኣኒ ኣቕሪብካየን፣ ድሕር ደኣ ፈቲኻየን፣ ሓደ ነገር ከም ዘይድልያ እንድሕር ተረኣ ጌርካየን፣ ጽባሕ ንግሆ ምስ ሞትካ ረቢ ስብሓነ ወተዓላ ስትር ይኾናኻ፣ ያዕኒ ካብ ሓዊ ጀሃነም ይከላኸላልካ። እዚ ድማ ንምንታይ ተገይሩ? ክቡር ጎይታ ኣወለን ድላዩ ይገብር። ዳሕራይ ከዓ ብዘበን ዓረብ ቀደም ንጓል ኣንስተይቲ ብህይወታ እንከላ ይቐብርዋ ነይሮም። እወ፣ ኣንትን ደቂ ኣንስትዮ ፍለጣ፣ ከመይ ገይሩ ሰይድና መሓመድ፣ ከመይ ገይሩ ሸሪዓ ልእስላምያ ከም ዘኽበረክን። እዚ እዩ ሓል ናትክን ነይሩ። እንድሕር ተወሊድክን ትቕበራ ነይርክን። وأنت حية وإذا الموءودة سئلت بأي ذنب قتلت። ሎሚ ደቂ ኣንስትዮ ካብ ሸሪዓ ናይ መሓመድ ወፂአን፣ ብዛዕባ ናይ ሸሪዓ መሓመድ ሰለላሁ ዐለይሂ ወሰለም ዝዛረባ ዘለዋ፣ እዚ እዩ እቲ ታሪክ ናተን። ሹፍ ኣበይ ነይረን? ብህይወተን ከለዋ ይቕበራ ነይረን። ዘመን ጃሂልያ መፂኡ እስልምና ደው ኣቢልዎ። ነዚ ደው ጥራይ ከማን ኣየበሎን። እወ፣ ነዘን ኣዋልድ እንተ ደኣ ጽቡቅ ጌርካ ኣዕቢኻየን፣ ጽቡቅ ጌርካ ፈቲኻየን፣ ጽቡቅ ጌርካ ተኻኒኻነየን ምክንኻን እዝን እዝን ከምዚ ዝኣመሰለ ኣጅሪ ኣለካ። እሱ ኸዓ እቲ ዝዓበየ ኣጅሪ እዩ፣ እቲ ዝዓበየ ብልጫ እዩ፣ ካብ ሓዊ ጀሃነም ክድሕን። كنا له سترا من النار ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ካብ ዝበልጽ ኣሎ? እሞ ንርኣይ ከመይ ገይሮም ሰይድና መሓመድ ዐለይሂ ሰላቱ ወሰላም ኣዕብዮመን፣ ከመይ ገይሮም ተኸናኺኖመን። እዚ ንዓና ክቡራት ሰማዕትና መልእኽቲ ሰላምታ ከመይ ጌርና ነብጽሕ ናብ ደቅና እዩ። እወ። ደቂ ተባዕትዮ ኢልና ኩሎም ብህይወቶም ከለዉ ሰይድና መሓመድ ዐለይሂ ሰላቱ ወሰላም ብንኣሽቱ ከለዉ ሞይቶም። ኣልቃስም፣ ዓብደላህ፣ እብራሂም ሕፈዝዎም። መዓል ኣሰፍ ክንደይ ሰብ ኣሎ ተሓቲትካዮ ጋንታ ናይ በርሸሎና መን መንን እዮም ዝርዝር ይነግረካ። ጋንታ ኸ ናይ እከለ ከመይ ከመይ እዮም ብዝርዝር ይነግረካ፣ ብቁፅሮምን ብሽማቶምን። ዛንታ ናይ ውላድ ሰይድና መሓመድ ዐለይሂ ሰላም ወይ ኣንስቶም ወይ ቶም ብፆቶም ኣይፈልጥን ወላ ሓንቲ። መዓል ኣሰፍ። ስለዚ እዚ ዓብይ ሓጊጋ ዘሕዝን ነገር እዩ። እዋ። ዘይነብ ወሩቀያ ወኡሙ ኩልሱም ወፋጢማ። ዘይነብ እታ በኹሪ ጓሎም እያ ንሰይድና መሓመድ ሰለላሁ ዐለይሂ ወሰለም። ኣብ መካ ተወሊዳ። ዘይነብ ብንቲ ሙሓመድ ሰለላሁ ዐለይሂ ወሰለም። ወሰብኣያ ዋኢል እብን ኣልዓስ ዝበሃል ነይሩ፣ ሓደ ካብቶም ቁረይሺ መኽዙሚ ምዕሩጋት ሃፋትም ለባማት ዝነበረ እዩ። ወዲኣ ኸዲጃ ብንቲ ኹወይሊድ። ኩለን ኣዲአን ኸዲጃ ብንቲ ኹወይሊድ እያ። ርኤ፣ ስብሓንላህ፣ ረቢ ስብሓነ ወተዓላ ውላድ ብጀካ ካብ ኸዲጃ ካብ ካልእ ኣይሃቦምን ክቡር ጎይታ። እዚ ኸዓ ምናልባት ይኸውን ሓደ ካብቲ ዓብዪ ብልጫ ንስትና ኸዲጃ። ንምንታይ? ንሰይድና መሓመድ ሰለላሁ ዐለይሂ ወሰለም ሓቒፋ ስለ ዘኽበረቶም ወሓጊዛቶም ብገንዘባን ብሽመታን ብፍልጠታን ረዲየላሁ ዐንሃ ወኣርዳሃ። መን ኣሎ ከም ኸዲጃ? የሬት ኩለና ኣንስትና ቁድዋ ይገብራ ንኸዲጃ ረዲየላሁ ዐንሃ ወኣርዳሃ። ከም ቁድዋ ኮይኑ ንርእየና ይርኣያ ያኒ። ዘይነብ ብንቲ ሙሓመድ ኢልና ሰብኣያ ዋኢል እብን ኣልዓስ እዩ። ወዘይነብ ኣሚና ብሰይድና መሓመድ ሰለላሁ ዐለይሂ ወሰለም፣ ላኪን ሰብኣያ ዋኢል እብን ኣልዓስ ኣይኣመነን። በል ብረት ተሰኪሙ ኣብ በድር ኣንጻር ሰይድና መሓመድ ሰለላሁ ዐለይሂ ወሰለም ተዋጊኡ። ዳሕራይ በዓል ሰይድና መሓመድ ዐለይሂ ሰላቱ ወሰላም ምስ ሰዓሩ ተማሪኹ ዋኢል እብን ኣልዓስ። ወምዚ ኩሉ እምነት ናይ ዘይነብ ዋኢል እብን ኣልዓስ ይኸልኣ ነይሩ ናብ ሰይድና መሓመድ ሰለላሁ ዐለይሂ ወሰለም ንክትከይድ። ወሰይድና መሓመድ ዐለይሂ ሰላቱ ወሰላም ክእለት ኣይነበሮምን ጓሎም ክወስዱ። ለኣኑ ሙእሚና ምስ ካፍር ሙሽሪክ ኮፍ ክትብል ኣይግባእን እዩ። لا هن حل لهم ولا هم يحلون لهن። ኣስላመይቲ ኣብ ትሕቲ ካፍር ኮፍ ክትብል ኣይግባኣን እዩ። እቲ ዓቕዲ ፋሽል ይኸውን። ክቐርባ የብሉን፣ ክትቀርቦ የብላን። ወልልኣሰፍ ክንደይ ኣለዋ ኣስላም ብዙሓት ኣይኮናን፣ ሓደ ሓደ ክልተ እየን፣ ያዕኒ ምስ ክስታን ሓዳር ገይረን እናበራ። እዚ ኸዓ ሓዳር ኣይበሃልን እዩ፣ እዚ ሙንከር እዩ፣ ረቢ ዘይፈትዎ ስራሕ እዩ። ንሳ ብህይወታ ኣስላመይቲ ኮይና እንዳሰገደት እንዳጾመት ምስ ክስታናይ ክትድቅስ ሸርዒ ኣይፍቀደላን እዩ። ሕማቕ ትገብር ኣላ። ያ ንሱ ምስልምና ክኣትው ኣለዎ፣ ያ ድማ እዚ ሓዳር እዚ ፋሕ ክብል ኣለዎ። ሓዳር ረቢ ዘይፈትዎ ሓዳር እዩ። ፋስል ክንምለሶም ኢና ክቡራት። بسم الله الرحمن الرحيم. السلام عليكم ورحمة الله وبركاته. ካብቲ ርህራሄ ኣላህ ንባሮቱ ሰናይ ተግባር ዝገበረሉ ፍሉጥ መዓልትን እዋንን ብምግባሩ እዩ። ኣብዚ እዋን እዚ 10 መዓልትታት ናይ ወርሒ ዙልሕጃ እየን። ኣብኣተን ትእዛዝ ኣላህ ምፍጻምን ሱናታት ምብዛሕን ይፍቶ። ከም ሓጂ፣ ዑምራን፣ ጾም፣ ሰላት ምስጋድን፣ ሰደቓ ምጽዋት ምሃብን፣ ተክቢር፣ ታሕሚድ፣ ታህሊል ከተብዝሕ ይፍቶ። ከምኡ እውን ቁርኣን ምቕራእን ምምሃርን ካልእ ጽቡቕ ስራሕን ምስራሕን። እብኒ ዓባስ ረዲየላሁ ዓንሁ ነቢ ሰለላሁ ዓለይሂ ወሰለም ከምዚ ኢሎም ይብል፣ ካብ ካልእ መዓልትታት ናብ ኣላህ ዝተፈተዋ እዘን ናይ ዙልሕጃ 10 መዓልትታት ኮይነን ካብአን ንላዕሊ ዝስራሓለን መዓልትታት የለን። ከምዚ ድማ ኢሎም ሓቲቶሞ፣ ወላ ጅሃድ ፊ ሰቢልላህ? ወላ ጅሃድ ፊ ሰቢልላህ፣ ብዘይካ ሓደ ሰብ ንጅሃድ ብነብሱን ንብረቱን ከይዱ ፈጺሙ ዘይተመለሰ። ትርሚዚ ዘመሓላለፎ። እታ ቀንዲ መዓልቲ ድማ ናይ ዓረፋ መዓልቲ እያ። እዛ መዓልቲ ዓረፋ ካብ ካልኦት መዓልትታት እትበልጸሉ ምኽንያት ኣላህ ካብ ኣዳም ቃል ኪዳን ዝወሰደሉ መዓልቲ እዩ። እዚ መዓልቲ እዚ ናይ ኣላህ ሃይማኖት ዝመልኣሉ መዓልትን ጸግኡ ንነቢይናን ንህዝቡን ዝተመመሉን እዩ። እዚ መዓልቲ እዚ ናይ ሓጢኣት ምሕረት፣ ካብ ገሃነም ምድሓንን ኣብ ዓረፋ ንዘለዉ መዓልቲ ዒድ እዩ። ነቢይና ሰለላሁ ዓለይሂ ወሰለም ነቲ ኣብ ሓጅ ዘየለ ሰብ መዓልቲ ሓጂ ጹሙ ኢሎም። ከምዚ ድማ ኢሎም፣ ጾም መዓልቲ ዓረፋ ናይ ዝሓለፈት ዓመትን ናይ ትመጽእ ዓመትን መቕፊራ ክገብረልና ንኣላህ ንልምን። ሙስሊም ዝመዝገብዎ። ነቢይና መሓመድ ሰለላሁ ዓለይሂ ወሰለም ዝበለጸ ዱዓ ኣብ መዓልቲ ዓረፋ ኣነን እቶም ዝሓለፉ ነቢያትን ዝበልዎ፣ ብዘይካ ሓደ ኣላህ ብሓቂ ክንግዝኦ ዝግብኣና ካልእ ኣምላኽ የለን፣ ሸሪካ ዘይብሉ፣ ንግስና ናቱ፣ ምስጋና ንዕኡ፣ ኣብ ልዕሊ ኩሉ ክእለት ዘለዎ እዩ። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج رسالة سلام لفضيلة الشيخ برهان سعيد. ሰላም ዓለይኩም። እወ፣ ፈስትና ዘይነብ ትሕቲ ኣቡልዓስ እብን ረቢዕ ነይራ። ወላኪን ንሳ እስላመይቲ፣ ንሱ ካፍር ሙሽሪክ ነይሩ። ኣብ በድር ተማሪኹ ኢልናኩም። ሽዑኡ ስትና ዘይነብ ሰብኣያ ከድሕና ክብላ ኣዋርቕ ዝሃበታ ነይራ ኣዲኣ፣ ብዘበን ኣዲኣ እንከላ። ፈቲ ፊዳ ኢላ ንሰብኣያ ከተድሕን ክትብል እዚ ኣዋርቕ እዚ ሰዲዳ ማለት እዩ ናብ ሰይድና መሓመድ ሰለላሁ ዐለይሂ ወሰለም ቂላዳ። ንዓኣ ምስ ረኣየ ሰይድና መሓመድ ንስትና ኸዲጃ ተዘኪሮም። ፈረቃ ለሃ ሪቀተን ሸዲዳ፣ ያዕኒ ብጣዕሚ ያዕኒ ሓዚኖም ሰይድና መሓመድ ሰለላሁ ዐለይሂ ወሰለም ዋ ልቦም ተርኪሱ። ፈኢሎም ንሰሓባ ተኺኢልኩም ሰብኣያ ክትሰዱላ ዋ ካብቲ ምእሳር ክትከፍትዎ ያሬት ነይሩ፣ ጽቡቕ ነይሩ። ፈሰይድና መሓመድ ዓለይሂ ሰላቱ ሰላም ተሰማሚዖም ምስ መን? ምስ ረቢዕ ብን ዋኢል፣ እምበኣርከስ ናጻ ሰደካ ኣለኹ፣ ንስኻ ድማ ጓለይ ስደደለይ። ንምንታይ? ምሳኻ ክትናበር ስለ ዘይግባእ። ሕራይ ኢሉ እዚ ጅግና እዚ ካብቲ ቤት ማእሰርቲ ምስ ወፀ መካ ምስ ኣተወ ንጓሎም ንሰይድና መሓመድ ሰለላሁ ዐለይሂ ወሰለም ምስ ሓደ ካፍር ኮፍ ክትብል ስለ ዘይግባእ፣ ፈኒዋ ናብ ሰይድና መሓመድ ዐለይሂ ሰላቱ ወሰላም ተጓዒዛ። ፈሰይድና መሓመድ ዐለይሂ ሰላም ክልተ ሰብኣይ ልኢኾምላ፣ ዘይድ ብን ሓሪሳ ወረጁሉ ምን ኣልኣንሳር ኣምፂኦማ ናብ ሰይድና መሓመድ ሰለላሁ ዐለይሂ ወሰለም። ጠብዓን ዳሕራይ ረቢዕ፣ እዚ ኣቡልዓስ ብን ረቢዕ ኣስሊሙ ወሰይድና መሓመድ ሰለላሁ ዐለይሂ ወሰለም ሰበይቶም ከኣ መሊሶምሉ። እወ ሕጂ እምበኣር ስትና ዘይነብ እዚ እዩ ዛንታ ናታ። ብድሕሪ ስትና ዘይነብ መን ተወሊዳ? ስትና ሩቀያ ረዲየላሁ ዐንሃ ወኣርዳሃ። ወሩቀያ ወዲ ኣቢ ለሃብ ዑትባ እተባህለ ሓፂውዋ ነይሩ። ወላኪን ምስ ኣስለመት፣ ኣብ እስልምና ምስ ኣተወት ፈቲሕዋ። ዓቕዲ ገይሮም ግን ድኹላ ኣይገበሩን ነይሮም። ወዲ ሓወቦኣ ማለት እዩ፣ ዑትባ እብን ኣቢ ለሃብ። ርኤ፣ ብሰንኪ ኢማን ናይ ረቢ ስብሓነ ወተዓላ ተፈቲሓ ስትና ሩቀያ። መን ረቢ ሂብዋ? ረቢ ዑስማን እብን ዓፋን ተገዲሙላ ወተመርዕያ ማለት እዩ። ወስትና ሩቀያ ክልተ ሻዕ ዓድና ዘያይራቶ፣ ሂጅረት ኣልሓበሻ፣ ምስ ሰብኣያ ሰይድና ዑስማን እብን ዓፋን ረዲየላሁ ዐንሁ ወኣርዳ፣ ኣሚር ኣልሙእሚኒን። ወስትና ሩቀያ ብዘበን በድር፣ ቀዝወት በድር ሞይተን። ወስለዚ ሰይድና ዑስማን ብን ዓፋን ኣብ ቀዝወት በድር ክሳተፉ ይከኣሉን። ወላኪን ኣጅሪ ናይ በድር ረቢ ስብሓነ ወተዓላ ሂብዎም። ንምንታይ? ንስትና ሩቀያ ኣብቲ ሕማም ናታ ደው ኢሎም የልዕልዋ ነይሮም ብትእዛዝ ናይ ሰይድና መሓመድ ሰለላሁ ዐለይሂ ወሰለም። ርኤ፣ እዚ ኸዓ ክመፀና ኢንሻ ኣላህ፣ ከመይ ገይሮም ሰይድና መሓመድ ንውላዶም የኽብሩ ነይሮም፣ ወከመይ ገይሮም ከዓኒ ክሓማ እንከለዋ፣ ክሽገራ እንከለዋ፣ ከመይ ገይሮም ሰይድና መሓመድ ይናብዎም ነይሮም። ኣልሙሂም፣ ኢሎሞ ንሰይድና መሓመድ፣ ሰይድና መሓመድ ንዑስማን ብን ዓፋን፣ ኣልዕል ሰበይትኻ፣ ኣጅሪ ናይ በድር ኣለካ፣ ሰሃም ከኣ ናይ በድር ድማ ኣለካ። ሰሃም ከኣ እቲ ካብቲ ገኒማ ዝወሰድዎ ማለት እዩ። ስትና ሩቀያ ምስ ሞተት፣ ሰይድና ሙሓመድ ሰለላሁ ዐለይሂ ወሰለም ንሰይድና ዑስማን ብን ዓፋን እሙ ኩልሱም ኣመርዕዎም። ሊዛሊክ ርኤ ተመልከት፣ ሰይድና ዑስማን ብን ዓፋን ዙኑረይን ይበሃል። ክልተ ኑር ወሲዶም ደቂ ሰይድና መሓመድ ሰለላሁ ዐለይሂ ወሰለም። ኣብ ገዛ ናይ ሰይድና መሓመድ ዝዓበያ ውላዶም ንሰይድና መሓመድ ዐለይሂ ሰላቱ ወሰላም፣ ሩቀያ ወእሙ ኩልሱም። እሙ ኩልሱም እውን ተናቢራ ብዘበን ዑስማን ብን ዓፋን ኣብ ህይወቱ እንከለዉ እውን ሞይታ። ኩለን እዚአን፣ ብህይወቶም ከለዉ ሰይድና መሓመድ ሰለላሁ ዐለይሂ ወሰለም ሞይተን። ዘይነብ ወሩቀያ ወእሙ ኩልሱም። መን ይተርፍ? ስትና ፋጢማ ረዲየላሁ ዐንሃ ወኣርዳሃ፣ ሰይደቱ ኒሳኢ ልዓለሚን። ከምቲ ዝበሉና ሰይድና መሓመድ ሰለላሁ ዐለይሂ ወሰለም፣ ፈድል ናይ ስትና ፋጢማ ዓብዩ እዩ፣ ላዕሊ እዩ። ሳታ ዝበለጸት ካብ ደቆም ኮይና ትርከብ ስትና ፋጢማ። ካብኣ ኸዓ፣ እቲ ፍረ ናይ ሰይድና መሓመድ ሰለላሁ ዐለይሂ ወሰለም ተዘውቲሮም፣ እሶም ከኣ ኣልሓሰን ወልሑሰይን ወሙሕስን፣ ኩሎም እዚኦም ፋሕ ዝበሉ፣ ማለት ዘርኦም ፋሕ ዝበለ ካብ ጓሎም፣ ጓሎም ሰይድና መሓመድ ሰለላሁ ዐለይሂ ወሰለም፣ ፋጢማ ረዲየላሁ ዐንሃ ወኣርዳሃ። ወፋጢማ መን ተመርዒዋ? ወዲ ሓወቦኦም ዓሊ ብን ኣቢ ጣልብ። ወዓሊ ብን ኣቢ ጣልብ፣ ክቡራት ሰማዕትና፣ ኣብ ገዛ ናይ ሰይድና መሓመድ ሰለላሁ ዐለይሂ ወሰለም ዝዓበየ እዩ። ኣዕብዮሞ እዮም ሰይድና መሓመድ ሰለላሁ ዐለይሂ ወሰለም። ወእዚ ክኸውን ከሎ፣ ክቡራት ኣሕዋት፣ ውላዶም ናይ ሰይድና መሓመድ ሰለላሁ ዐለይሂ ወሰለም ነስተባህል፣ ከመይ ገይሮም ሰይድና መሓመድ ሰለላሁ ዐለይሂ ወሰለም ቀዳማይ ነገር ጽቡቕ ኣስማት ሂብዎም ዐለይሂ ሰላቱ ወሰላም። ነቶም ذكور ኣልቃስም፣ ቃስም ሕጂ ሓቅን ባጥልን ዝፈሊ ማለት እዩ። ወኢብራሂም፣ ብሰይድና ኢብራሂም ዐለይሂ ሰላም ሽም ናይ ኣቦይ ከውፅኣሉ እየ ኢሎም ሰይድና መሓመድ ዐለይሂ ሰላቱ ወሰላም ኢብራሂም ኢሎሞ ወዶም። ወዓብደላህ ከዓ እቲ ዝበለፀ ሽም ኮይኑ ይርከብ። أحب الأسماء إلى الله عبد الله وعبد الرحمن ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ርኤ፣ እቲ ሕማቕ ሽም ሰይድና መሓመድ ዐለይሂ ሰላቱ ወሰላም ይቕይርዎ እዮም ነይሮም። መን ሽምካ ክብሉ እንከሎ ሰይድና ኣሕመድ ሓዘን፣ ላ፣ ንስኻ ሓዘን ኣይኮንካን። أعوذ بالله من الحزن። ንስኻ እንታይ ኢኻ? ንስኻ ሳህል ይብልዎ ነይሮም ዐለይሂ ሰላቱ ወሰላም። ሕማቕ ሽም ድሕር ሰሚዖም ይቕይርዎ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። እወ፣ ስለዚ ሓደ ካብቲ ሓቅ ናይ ውላድና ጥዑም ሽም ክንህቦም። ሎሚ ንስኻ ትሰምዕ ጓሉ እንጂ፣ ምንጂ፣ ህንጂ፣ ካብዚ ናይዞም غرب ዝሰምዐ ከምኡታት እዚ ሽም የውፅኣላ። ወይ ከዓ ነቶም ኣወዳት ድማ እንዲ ኣክንዲ ኣስማት ጽቡቕ ዝኸውን ሕማቕ ሽም ይሓሪ። እዚ ጌጋ እዩ። ክቡራት ኣሕዋት፣ ሓደ ካብቲ ዝበለጸ ሽም ክትህቦ ኣለካ ንውላድካ። እወ ኢልና፣ ሰይድና መሓመድ ሰለላሁ ዐለይሂ ወሰለም ንደቁ ብጣዕሚ ይፈትወን የኽብረን ነይሩ። ወንፉዓት ሰባት ድማ ኣመርዒወን ዐለይሂ ሰላቱ ወሰላም። ዘይነብ ብንቲ ሙሓመድ መን ወሲድዋ? ኣቡልዓስ ዋኢል እብን ረቢዕ ረዲየላሁ ዐንሁ ወኣርዳ። ጠብዓን ብድሕሪኡ ኣስሊሙ እዩ። ወስትና ሩቀያ ድማ ወስትና እሙ ኩልሱም ከዓ ንዑስማን ብን ዓፋን ኣልሙበሸር ብልጀና። ርኤ፣ ማንም ሰባት ኣይኮኑን ተመርዕዮሞም ኣዋልዶም ንሰይድና መሓመድ ዐለይሂ ሰላቱ ወሰላም። لذلك ንስኻ እውን ንደቅኻ ንማንም ሰብ ከይተመርዑ ክትሓርየለን ኣለካ። እዚ ነሲበን የጸብቆ ገለመለ ኢልካ ምባል ጽቡቕ እዩ። ወላኪን ኮፍ ኢለን ኣብ ገዛ ድማ ንስኻ ከይሓረኻለን እዚ እውን ጌጋ እዩ። ንስኻ ባዕልኻ ክትሓሪ ኣለካ ተብሎ፣ ወላኪን ብእምሮ፣ ወላኪን ብትዕግስቲ፣ ብጥበብ ትሓርየለን። ሰብኣይ ካብ ሰይድና ሹዓይብ ዐለይሂ ሰላም ክበልጽ ኣይኮነን፣ ወላ ካብ ሰይድና ዑመር ብን ኸጣብ ክበልጽ ኣይኮነን። ደቅኻ እንድሕር ደኣኒ ብጽቡቕ ጌርካ ንስኻ ናብቶም ንፉዓት ዘይተቕርብ ተደኣ ኾንካ። ነቢይላህ ሹዓይብ እንታይ ኢሉ ንነቢይላህ ሙሳ ዐለይሂ ሰላም? إني أريد أن أنكحك إحدى ابنتي هاتين على أن تأجرني ثماني حجج فإن أتممت عشرا فمن عندك وما أريد أن أشق عليك. الآيات. ሰይድና ሹዓይብ ከምዚ ገይሮም ይሓርዩ ነይሮም ንደቆም ንፉዓት ጀጋኑ ኣሰብኡት። ወከምኡ እውን ሰይድና ዑመር ብን ኸጣብ ሓርዮም ንስትና ሓፍሳ። መን ሓርዮም? ዑስማን ብን ዓፋን ወኣቡ በክር ስዲቅ። ዑስማን ብን ዓፋን እንታይ ኢሎም? ኣይተድልየኒና ኢሎም። ኮርዮም ሰይድና ዑመር ብን ኸጣብ፣ ኣነስ ጓለይ ክትሰትረለይ ለይ ከምዚ ክብለካ ከምዚ ኢልካ ትምለሰለይ። ወኣማ ሰይድና ኣቡ በክር ስቕ ኢሎም። ስቕ። ያ ኣቡ በክር፣ ጓለይ ከምዚ፣ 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 إيش رأيك؟ على سنة الله ورسوله ትምርዓዋ? ስቕ። ብጣዕሚ ኮርዮም ዑመር ብን ኸጣብ። ናይ ዑስማን ብን ዓፋን ከይኣኽለኒ ድማ ከምዚ ስኻ ክትብል፣ ከምዚ ኢልካ ስቕ ክትብል ብደይ መልሲ። ናበይ ይኸዱ? ናብ ሰይድና መሓመድ ሰለላሁ ዐለይሂ ወሰለም። ያ ረሱላላህ፣ ከምዝን ከምዝን ተረኺቡ። ከምዚ ኢሎም ኸዓ፣ እወ፣ ኣነ ምርዓዋ። ኣነ ምርዓዋ በሉ ሰይድና መሓመድ ዐለይሂ ሰላቱ ወሰላም። ኣብ ገዛ ናይ ንቡዋ ኣትያ ወኡመል ሙእሚኒን ኮይና ስትና ሓፍሳ رضي الله عنها وأرضاها። ክቡራት ኣሕዋት፣ ብጣዕሚ ተሓጒሶም ሰይድና ዑመር ብን ኸጣብ። ዳሕራይ ናብ ኣቡበክር ምስ ተመለሱ፣ ኣነሲ ከምዚ ክብለካ ከለኹ ብጓለይሲ ንምንታይ ደይ መለስካለይ? ያ ዑመር ብን ኸጣብ፣ ኣነ ሰሚዐዮም ሰይድና መሓመድ ዓለይሂ ሰላቱ ወሰላም ብጽቡቕ ክዝክርዋ ንሓፍሳ። ፈእንተ ኢለካ ክምርዓዋ እየ፣ ከመይ ገይረ ሰይድና መሓመድ ዓለይሂ ሰላቱ ወሰላም እንዳደለይዋ እንከለዉ? ወእንተ ኢለካ ድማኒ ሰይድና መሓመድ ክደልይዋ እዮም ንሶም ክምርዕዋ እንተ ኢለካ ድማ أفشيت سر رسول الله፣ እቲ ምስጢር ናይ ሰይድና መሓመድ ድማ ኣውፅኤ። ስለዚ ካብ ስቕ ትጥዕም የላን፣ ሱቕ ጥዑም ይሕሸኒ ኢለ ስቕ ኢለ ኢለዎ። ከምዚ ኢሎም ተዓሪቖም ንብለኩም። እዚ ይርከብ ነይሩ። እምበኣር ሕማቕ ኣይኮነን ሰብኣይ፣ ጽቡቕ ለባም ሰብኣይ እንተ ደኣ ሪኡ ንጓሉ ወይ ንሓፍቱ ንዓ ከመርዕወካ ወይ ድማ ብጥበብ ሰብ ልእኸሉ፣ ግዴታ ኣይኮነን ንዓ ተመርዓዋ ክብሎ፣ ላኪን ሰብ ልእኽ ይሂ እንታይ መስለካ ከም ደኣ መሰልካ ትርኢ ትደሊ ንሓፍትኻን ንጓልካን ንቤተሰብካን ትደሊ ትሰትር። ኣማ ኮፍ ክብላ ኣብ ገዛ ወነሲበን የጸብቆ ኢልካ ከምዚ ክትብል ዱዓ ጽቡቕ እዩ፣ ነሲበን የጸብቆ፣ ወላኪን ኣልሓረካ በረካ ይብሉ ኣቦታትና። ግዜ ኣኺልና ገና ክንደይ ዘረባ እንከሎ ኣብዚ ግዜ ኣኺሉና ኣለዎ ኮንትሮል። ወላሂ ሓንቲ ፍንትት ከማን ኣይበልናን። ዓላ ኩሊ ሓል ክቡራት ሰማዕትና ጀዛኩም ላህ ኸይር፣ ጽን ኢልኩም ዝሰማዕኩምና። ዛንታ ናይ ሰይድና መሓመድ ዓለይሂ ሰላም ኣይጽገብን እዩ፣ ወነባብሮኦም ከ ኣይጽገብን እዩ። ወክንደይ ነገራት ኣሎ እንሻ ኣላህ። ክሳዕ ዘሎ ሶኒ ረቢ ብደሓን የጽንሓና፣ ንዓና ንዓኻትኩምን መወፈቒ ረቢ ግበረና። والله تعالى أعلم وأحكم. والسلام عليكم ورحمة الله وبركاته. اللهم صل وسلم وبارك على نبينا محمد وعلى آله وصحبه.